أرسط زينام قدما منستر دكتور أبي أحمد هنزات فوليزا وقطبا أديس مورو أجميرام ببرك خلل شمونتا متشرح مناسي أبصرحة سناي تغبار كم ساتفو بيرو قداي مناسيين كلل تقراي عفليتهم تابوتاي أفريقيا أب بيت مخرطة تقوام وكلنا نكلوا وأن تعافي ودب حبرات منغستات أنتونيو غوتيريز حتيتهم سلام تعنا بالله إذا خبركم تملكتنا كاب إتبي مدب قنقوة تقرني على توم أرزينا خبس عجميرونا بهم كبلو مرزينا نمرحونا زريت بريو حبيركم كتاني حي فلما هات سرتيناتات أب عود حرشا زيتا قبرا ريفورم وحسنا مقبي زرقا وبطاعت سراحتي وبط لوط خمزمزو مكتل قدماي منيستر تمسكن درونه قليجام أي تتمسكن عمو عامي عود حرشا نتغم بزبل مري حساب لو معلتي زجمرة هاجر لها فورم إنفستمنت حرشا خفيتهم أبتوان دما إثيوبيا نسرحة حرشاس مع أيرن كبابن كمزلوا بمغلات عود حرشا بفولي تخرة زبنا وسرارحان دقيفكا وتيت نممتاء منقستن حرستوتن بقرات إنت ناسرحو كمزخون قليجهم أبتعودي سلوطاتن قللتنا سرارحا بالزمن مقدن موغان زي تجمرو تيتا وسرحتي كمزلوا زحبرو توم قدما منيستر إنفسترات وزايون مس إثيوبيا نخسرحو صاوعتهم قريبا أب موحاس قصالي سلام هاجر بايتو فيدريشن مس منيستر سلام بموداد كم سرحو قليتهم كلتيوم تكالات بمتحبارنا مسراح مرداد اسن لسممعنتون تفراريمام كلتيوم تكالات أب موحاس قصالي سلام مقلبات فيدرال سرعات كمونا بمفتاح زقاتمو قونتات حبابيروم كم سرحو أفا قبائي بايتو فيدريشن أغنيو تشاقر قليتهم أبا خلصشحنا عسر شعاتنا متمرات زلاقن وحسون سلام هاجر أبا مرقات زوم تكالات تواليدوم كم سرحو منيستر سلام بنالفو عندو على مقلاتهم ريبورترنا مولو قرماي تسابتيبو إثيوبيا حبرات عرب إماراتن أب عودي أوديت بحبار مسراح تسمع معن وانا أوديتر فيدرال ويزورو مسارات دامت مس حلفت قال وانا أوديتر حبرات عرب إمارات حامد أبوشيبيس تزاتين أبزت عندما خلت يوم تكالات بحبار بصرح لهم أوديتن تزامرت قداتن هديبهم زتيوم تكالات وانا أوديتر تنهاجرات هبقت أليبزو جنوم حبرا وسرحتن لووتات المدن بحبار مسرح حبس من معنات كمستبز حتى قليجهم بفلاي بسلطنات كالن هنسات عامن أب أوديت إنفورميشن تكنولوجي زي تفلالي وركشوباتن سيميناراتن أب مسندان أب كالوت عودتاتن بحبار مسرحن متحجازن كمستسمع مو حابريتاونا أوديتر فيدرال يملاخت نهاندبتاوي حدقاتات بستوادد أقباب ملس مهاب زغل مبقسي ممرحي كومنيكيشن وان قلولاو يدالوم هلاو قلقالوت كومنيكيشن منقستي علاو جيروم ميسر ديتا قلقالوت كومنيكيشن منقستي سلاماويت كاسا قدم حزي هاندبتاو حدقا انت قوانف من بمنتاي أقباب حبريتا مهاب كم زخل زحبر مسرح زي منبارو أزها خيران بمخانو أبزوان نزي بقمت أتوا حبار ممرحي كومنيكيشن أوان قلولاو يدالو مهلاو قليتان كما هاجر حدا قاب زقاطم الأوان كابتت أقام بغلطوف من قاف زرقحات كلاو مسرح قداس مخانون حبيران بقلقالوت كومنيكيشن منقستي دالو زلو مبقس ممرحي كومنيكيشن أوان قلولاو حدقاتات كسعو خلو انتايناتو مبراهن كابا فيدرال كسع تحت زركبو مواقرات قدوام بنتصور يقمت يوخب لا قليتان قلقالوت كومنيكيشن منقستي زفر ميديان كومنيكيشن زمرحالو بوليسي يدالو مهلاو بمحبار ممرحي كومنيكيشن اوان قلولاو حدا زفار مخانو مزرابن زصبصبه قلقالو سينا إثيوبيا يوم ات ممرحي قلولاو اب ملاي قدمن انت عينت حبريتا مهابيو نزبل ملسي
منصر زحقفه مخانو ونبرهنين ممرح كوميونيكيشن اوان قلولاو ستور بزخونه هاغراو تحسو يدالهم زلو استغلص انتاون كلاتن تكالاتن زركبلو اوانا وخناتات تحسابي بمغبار ناي بعثتهم سند كدالويم كبلاون غليصن حبراوي مدرخ لعلوت حلفتي سراح منيستير طعنا بيرو طعنا كللاتن تطوعت تكالاتن بكتما دريدوا مسلات جميرو منيستير طعنا دكتور مقدس دابا ابز جبرو مخفت مدره ات مدرخ حد ممهار تغبارات بمغمغام طنكارن كفتاتات مفليخام قصال انفت نوامات زلو غدع زوز كم زخونه غليصن سراح تطعنا حبراو زخونو كلهم نغرات تواديد كام سراح انت تخايلو صيتاو كخون كم زخلون ابت مدرخ تغليصوم كساب حزي بحمام فنطاط هبيت تتحازى إثيوبيا خمزيله منيستر طعنا ارغاغيصوم تكال مقصارن مكلخال حمامات افريكا CDC علاوي ابز غبرو مغلصي اب 13 هاغرات افريكا 2863 سبات بحمام فنطاط هبيت تتحازون تخونو 517 سبات قداي موت مخانو مفليطيوم نسيبوت حمام سقات وحسنا طعنا زاهغور مخانو خمس حبره حبريتا منيستر طعنا حالوات عنا ملاخت لبدات حمام نمقصار حبراو سقم تخلن هاغرات افريكا زطل مخانون تحبيريوم نعلم لخ معرفون فرت بولي حويسو بمويالين كالوت مأتو برتاتن سراح تقطرن مصراين يسرح مهلاو منيستر عنا فليطيوم ات منيسترن انستيتوت عنا حبرسابن مس مدارك تاكالات بمخان بسطوم كتتل يغبرو مهلاوم استغلص انتخون كساب حزي بحمام فنطاطه هبي زخونه سبب إثيوبيا كم زي تتحازى ترغاغيطيوم بفنطاطه هبي تطقعو سبات كاب زريوم ملكتات وشطي رسني فلصات راسي حبطات صكي حمام حقون ጨዋዳን ሽፍሽፍታ مؤسال قربت كمون وحدي ጥንካረን ተጸራሕቲዮም እቶም ምልክታት ተራእይሉ ልቀሰብን ኣብ ቀረባት ሕማም ናብ ዘጋጠሞም ሃገራት ከይዱ ዝነበረሰብ ናብ ጥቁ ዝርከቡት ካላት ጥዕና ብምኻድ አድላይ ምርመራን ክንክንን ክረክብ ከም ዝግባእ እቲ ሚኒስተር ኣተሓሳሲቡሎም እቲ ሕማም ካብ ሰብ ናብ ሰብ ቀጥታ ብምትንኻፍ ዝላበድ ብምዃኑ ኣብ ከባቢ መውፅእን መእተውን ናውጣታት ተፍትሽ ተሳትፎ ማሕበረሰብ ብምግዋድ ዕማም ጥንኩር ስራሕቲ ቁጥጥርን ምክልኻልን ከም ዝቕጽሉውን ኣረጋጊጾም ልዕሊሎም ዝተገለጹ ምልክታት ዝረኣየሉ ሕድሕድ ውልቀ ሰብ ኣብ ጥቁን ዝርከብ ትካል ጥዕና ከፍልጥ ወይ ድማ ናብ 952 ወይም ድማ 8335 ነፃ መስመራት ስልክ ብጥቃም ከም ዝከኣል ተነጭሩ ማድ ዜና ናውፀልዩ ሕዝን ማ ብዝርዝር ናብ ርዕዮም ጉዳያት ክንሓልፍ ቀዳማይ ሚኒስትር አብይ አህመድ ህንጸት ፉሊ ዘባ ቁጠባ አዲስ ትሞሮ አጀሚሮም በመንግስትን በውልቀ ሰብ ሀብትና ታነጹ ዘሎ ፕሮጀክታት ምስለ ጽባህ ከተማ አዲስ አበባ ዘርኢዩ ምዃኖም ኣብቲ መድረኽ ገሊጾም እዮም ንጸብጻብ ሮዛ መኮነን ሙሉ ብርሃን ግርማይ ቀዳማይ ሚኒስትር ዶክተር አብይ አህመድ በመንግስትን በውልቀን በሐባራዊ ምሕዝነት እናታነጹ ዝርከቡ ፕሮጀክታት ምስለ ጽባህ ከተማ አዲስ አበባ ዘርኢዩ ምዃኖም ሓቢሮም እቶም ቀዳማይ ሚኒስትር ህንጸት ፉሊ ዘባ ቁጠባ አዲስ ትሞሮ አጀሚሮም እዮም አንዱ በግልና በመንግስት አጋርነት የሚሰሩ በከተማ ውስጥ ያሉ ከተሞች መገንባት ነው اتحاد بمحزنة الكن بمنجستن سرحو عوشت كتما زلو كتماتات مناتيوم نابنت بروجكت لغهار انترينا لكع كم عديس تمورو عوشت كتما زنت كتما يوم عديس تمورو كالق كتما يو جاكا كالق كتما يو ازي سفيح حفتي زحاتتن بمتحبار سبافتن بمنجستن زي سرح يزخون عسرار حقامون لكع سمارت سيتي ديزاينوم لعل زبالأيوم منبر عبايتي شقات هوتيلات مزناقع السفرة زمال أيوم اتخالق مزيد تتحازى بمنجزتي ناتسرح زلو لمعات كوريداريوم لمعات كوريدار اتوان علامقو تحوز بحالو كابتات لعل كبلو مقباريوم مسارة لمعات منات ماي مبرهتي زرقها تليكم مفتساميو بولك أساب هفتي زسرح فابريكاتات هنسات مأخلات عداقا عدلاي حقز تغيرلوم زتحابقو هنساتات نكوصيو ناتسرح زلوم ቀዳማይ ሚኒስትር ዶክተር አብይ አህመድ ከተማ አዲስ አበባ ንነበርቲ ምቹ ስናይ ምግባር ስራሕ በሰለስተ መልክዕ እናተወገነ ምዃኑን አልዒሎም እዮም እንደዚህ የሚገነቡ ከተሞች እየተገናኙ ሲሄዱ የምናስበውን
ውብ ከተማ ከ3 እስከ 5 ዓመት ባለው ጊዜ ውስጥ ግልጥ አድርገው ማሳየት ይጀምራሉ። ከምዚ ዝህነጹ ከተማታት እናተራኸቡ እንትኸዱ ንሓስቦ ከተማ ካብ 3 ክሳብ 5 ኣብ ዘለዉ ዓመታት ግልጽ ኣቢሎም ምርኣይ ጅምሩ እዮም። ሎሚ ኣብ ከተማና ብብርኪ ዓለም ልዕል ዝበለ ብርኪ ዝወሃቦም ልዕሊ 5 ዝኾኑ ዓበይቲ ህንጻታት እናተሃነጹ ይርከቡ። ለጋሃር ሞል፣ መሐመድያ ሞል፣ አዲስ ትሞሮ ሞል፣ ኣብ ከባቢ ሙዚየም ዓድዋ እናተሃነጸ ዘሎ ሞልን ጫካ ሞልን ዓለም ለኻዊ ደረጃ ዝሓለዉ ህንጻታት እዮም። ኣብ ከተማና እናተሰርሑ ዘለዉ ህንጻታት ሕድሳት ታሪኻዊ ቦታ፣ ሓደሽቲ ሙዚየማት፣ ፓርክታት፣ ሓምለዋይ ቦታታት ምስ ከምዚ ዝኣመሰሉ ስራሕቲ እንትዋሃዱ ከተማና ብዘይ ዝኾነ ጥርጥር ኣብ ኣፍሪካ ተመራጺት ከተማ ከም እትኸውን ብምሉእ ልቢ ምግላጽ ይኽእል እዮም። ህንጸት አዲስ ትሞሮ ብመንግስትን ብውልቀ ዝስራሕ እንትኾን ኣብ ውሽጢ ከተማ ካልኦት ከተማታት ምስራሕ ከም ዝከኣል መርኣያ ምዃኑ ግን ኣልዒሎም እዮም። ብመንግስትን ብውልቀና ተሰርሑ ዘለዉ ፕሮጀክታት ሓደ ኣካል ምዃኖም ዘልዓሉ እቶም ቀዳማይ ሚኒስተር እቲ ዋና ተሓሳስባ ፖለቲካ ስራሕ ክኸውን ከም ዝግባእ አልዒሎም እዮም። በአፍሪካ ምርጥ ከተማ ለመገንባት የምትጎበኝ ለኑሮ ምቹ የሆነች ከተማን ለመገንባት ያለን የፖለቲካ ሀሳቤ እና የአሰራር ስርዓት ስራ ነው። ኣብ ኣፍሪካ ተመራጺት ከተማ ንምናጽ ዑደት ዝግበራን ናብራ ምቹትን ከተማ ንምናጽ ዘለና ኣረኣእያ ፖለቲካን ስርዓት ኣሰራርሓን እዩ። ንጎ ስራሕ፣ ቀትሪ ምስራሕ፣ ምሸት እውን ምስራሕ፣ ብዘይካ ስራሕ ሕልምና ንፈትሐሉ መንገዲ የለን። ክብርቲ ከንቲባን ካቢነታትን ከተማ ኣዲስ ኣበባ ኣተሓበርቲ ልምዓት ኮሪደር ሕዚ እውን ሓደራ ክብለኩም ዝደሊ ዓብዪ ልኡኽቶ ኢኹም ተቐቢልኩም። ከተማ ኣዲስ ኣበባ ክትለምዕ ምግባር ካብ ብዙሓት ሃገራት ኣፍሪካ ናይ ሓደ ሃገር ህዝቢ ምቕያር ማለት እዩ። ዓባይ ከተማ እያ፣ ብዙሕ ነገራት ዝተበላሸዋ ዓዲ እያ። ብዝድለ ብርኪ ከተማ ክትዓቢ ንምግባር ናታትኩም ዝበርትዕ ልፍዓት ይሓትት እዩ። ስለዚ ከይትዳኸሙ በቲ ዝጀመርኩምዎ ጻዕሪ ፕሮጀክትታት እናፈጸምኩም ጽባቕ ከተማና ንክትገልጹ ሓደራ ክብለኩም ይፈቱ። ንነበርቲ ከተማ ኣዲስ ኣበባ ቅድሚ ሕዚ ጉዳያት እንትለዓሉ ሕልሚ ድሌት ጥራይ ይመስሎም ነይሩ። ሕዚ ግን እናርኣናዮም ኢና። ዝረኣዩ ጉዳያት ስለ ዝኾኑ ንሕና ብናሓስቦ ብርኪ ከተማና ንምፍጣር ናታትኩም ሓገዝ የድልየና እዩ። ካብ 3 እስካብ 5 ዓመታት ብጣዕሚ ደስ ባሊት ከተማና ንደቅና ሰሪሕና ንምርካብ ዘኽእለና ክእለታት ስለ ዝፈጥር ነበርቲ ከተማ ኣዲስ ኣበባ ከም በዓል ዋና ኮይንኩም ከተማና ብሓባር ንኽነጽሪ ፈልሲ ንኽንተክል ሓደራ ክብለኩም ይፈቱም። ቁጠባ ንሰብ ሃፍቲ ወጻኢ ዝበለጸ ክፉት ምግባር ቀጥታ ኢንቨስትመንት ወጻኢ ብምስሓብን ንሕንሕ ብምጉልባትን ፍርያትን መፍርያይነትን ከም ዘማዕበል ተገሊጾም። ንጸብጻብ ኣሚር ጌቱ ደሃብ ያሲን ኢትዮጵያ ንወጻኢ ቀጥታ ኢንቨስትመንት ምዕሩይ ምሕዳር ዘለዎ ሃገር ምዃና በቲ ዓውዲ ውፅኢታዊ ዝኾኑ ኢንቨስተራት ወጻኢ ገልጹ። ኣብ ኢትዮጵያ ተሳትፎ ኢንቨስትመንት ብምግባር ውፅኢታዊ ስራሕ ካብ ዝውግኑ ኩባንያታት ወጻኢ ውሽጢ መፍረይ ሓፂን መፂን ዝኾነ ኣርቲስቴል ኩባንያት ሓደ እዩ። Ethiopia is a very beautiful and excellent market to invest. ኢትዮጵያ ንኢንቨስትመንት ምቹውቲ ሃገር እያ። ሕዚ ቁጠባ እታ ሃገር ብቕልጡፍና ዓበየ እዩ። ነቲ ዕቤት ብዝበለጸ ንምስላጥ ምህርትታት ሓፂን ብፅሬትን ቅልጣፈን ምፍራይ የድሊ። ዕዳጋ ኢትዮጵያ ነዚ ምዕሩይ እዩ። ንሕና እውን ኣብቲ ዕዳጋ ተዋፊርና ንቁጠባ እታ ሃገር እጃምና ነብርክት ኣለና። ቅድሚ ሕዚ እቲ ኩባንያ ሕፅረት ሸርፊ ወጻኢ ጋጠሞ ምንባሩ ዝገልጹ እቶም ኣካየዲ ስራሕ ፖሊሲ መማሓየሺ ቁጠባ ምትግባሩ ንዝረኣዩ ጸገማት መፍትሒ ከምብጽእ ከም ዝኽእል ይሕብሩ። Very attractive and I'm very optimistic about this policy. እቲ ሓዱሽ መማሓየሺ ቁጠባ ሰሓባይ ቁጠባ ዝሃገር ንምዕባይ ብመንግስቲ ዝውሰዱ ዘለዉ ስጉምትታት ዝበረታትዑ እዮም። ንዓና እውን ተረባሕትና ገበረና እዩ። ቅድሚ ሕዚ ብዝተወሰነ መልክዑ ሕፅረት ሸርፊ ወጻኢ ይገጥመና ነይሩ። ሕዚ ግና ነቲ መማሓየሺ ስዒቡ እቲ ጸገም እናነከየ እዩ። እዚ ድማ ዓቕሚ ምፍራይ ብምዕባይ ኣብ ቁጠባ ነበርክቶ እጃም ዝዕቢ እዩ። ኣብ ዝሓለፉ 6 ዓመታት ኣብ ኢትዮጵያ ዝተተግበሩ መማሓየሺ ፖሊሲ ቀጥታ ኢንቨስትመንት ወጻኢ ብምስሓብ ሓዱሽ ምዕራፍ ከፊቶም እዮም። ንሰብ ሃፍቲ ወጻኢ ዕፅዋት ዝነበሩ ዓውድታት ቁጠባ ክፉት ምግባር መማሓየሺ ካብ ዝተገበረሎም ፖሊሲታት ዝጽራሕ እዩ። ብዓውዲ ቴሌኮም ብብርኪ ዓለም ዓብዪ ሽም ዘለዎ ሳፋሪኮም ነዚ መማሓየሺ ተጠቒሙ ኢንቨስት ዝገበረ ኩባንያ እዩ። እድገቱን ማስቀጠል ካልቻልን በቀር አሁን ባለው እድገት ብንጠብቅ ዕቤት ሃገር መቕጻል ተዘይክኢልና ሕዝቢ ዘሎ ዕቤት ንዝቕጽል ዓለም ክንወዳደረ ይንኽእልን። ንኣብነት ቴሌኮም ንደገ ዕዳጋ ምኽፋት ናይ ሎሚ 3-4 ዓመታት ኣካታዒ ዝኣባይ ነይሩ።
ሕዚ ግና እንትንሓስቦ ሳፋሪኮም ከፊልና እኳ እንተዝመጽእ መዋጽእና ነይሩ 37 ሚልዮን ዓማዊል ሒዙ ዝደቀሰ ቴሌኮም ሳፋሪኮም እንትመጽእ 78 ሚልዮን ተጠቀምቲ ዝኣተወ ንሕንሕ ስለ ዘሎ እዩ። ኣብ ዝሓለፉ 5 ዓመታት ኢትዮጵያ ልዕሊ 15 ቢልዮን ዶላር ቀጥታ ኢንቨስትመንት ወጻኢ ክትስሕብ ክኢላ እያ። እዚ እውን በብዓመቱ ብማእኸላይ 3 ቢልዮን ዶላር ቀጥታ ኢንቨስትመንት ፍሰት ምህላው ዘመላኽት እዩ። ኢትዮጵያ ላለፉት 5 ዓመታት ዕቤት ቀጥታ ኢንቨስትመንት ኢትዮጵያ ብብርኪ ዓለም ከም ዝተረኣየ ኩሉ ስግግር ቴክኖሎጂ እውን ጋህዲ ብምግባርን ልዑል ስራሕ ዕድል ብምፍጣር ንዕቤት ቁጠባ ኢትዮጵያ ምስላጥ ልዑል እጃም ኣለዎ። ኢትዮጵያ ንዝሓለፉ 5 ዓመታት ኣብ ምብራቕ ኣፍሪካ ቁፅሪ 1 ቀጥታ ኢንቨስትመንት ወፃኢ መባፅሕ እያ። ኣብ 2023 ዝወፀ አንግታክ ዩኤን ትሬድ ኤንድ ዲቨሎፕመንት ኤጀንሲ ኣብ ዘውፅኦ ሪፖርት ካብ መንጎ ብርኪ 5 ሃገራት ንርከብ ነዚ ሰናይ ፈጻጽማና መልዕሊ ብምግባር ንዝቕጽሉ ዓመታት ብፍላይ ኣብ 2016 እንትዛዘም ካብ ሓደሽተ ሃገራት እውን ኢንቨስተራት ስለ ዝረኣዩ ብቐጥታ ኤፍዲአይ ስሕበትና እናወሰኸ ክኸድዩልና ተጽቢት ንገብር። ብዓውዲ ኢንቨስትመንት ዝተገበሩን ሕዚ እውን ቀጻልነት ዘለዎም መማሓየሽታት ዓውዲ ውድድር ብምፍጣር ፍርያት ቁጠባ ምዕባይን ንዜጋታት መማረፂ ዕዳጋ ምስፋሕ ዕላማ ከም ዘለዎ እዩ ዝግለጽ። ኣብ ቀረባ ዕላዊ ዝኾነ ንግዲ ጅምላን ቸርቻሮን ሰብ ሃፍቲ ወጻኢ ከፍቲ ዝገበረ መምርሒ ዝጽርሕ እዩ። መንግስት አሁን የንግድ ስርዓቱን ለገበያም ክፍት የማድረግ አቅጣጫ ይዟል። ይሄ በጣም ወሳኝ ጉዳይ ነው። ሕዚ መንግስቲ ነቲ ስርዓት ንግዲ ንዕዳጋ ክፉት ናይ ምግባር ስራሕ ይሕዩ ዘሎ እዚ ወሳኒ ጉዳይ እዩ። ዝተወሰኑ 1,000 ዘይመልኡ ነጋዶታት ክንሕልው ክንብል ብሽም ሃገር በቀል ነጋዳይ ንሚልዮናት ዝጎድእ ስርዓት ንግዲ ሒዝና ክንቀጽል የብልናን። ስርዓት ንግዲ ንውድድር ክፉት ክግበር ኣለዎ። ኣብ ጎረቤት ሃገር ዘሎ ኣቕሓ ኣብ ኢትዮጵያ ዝኸብረሉ ምኽንያት ኣይህሉን። ስርዓት ንግድና ዘምጽኦ ልዑል ወሰኽ ዋጋ ምህላው ንርኢ ኣለና። ዕቤት ቀጥታ ኢንቨስትመንት ኢትዮጵያ ብብርኪ ዓለም ከም ዝተረኣየ ኩሉ ስግግር ቴክኖሎጂ እውን ጋህዲ ብምግባርን ልዑል ስራሕ ዕድል ብምፍጣር ንዕቤት ቁጠባ ኢትዮጵያ ምስላጥ ልዑል እጃም ኣለዎ። ببرኪ ክልል 800,000 መናእሰይ ኣብ ስራሕቲ ሰናይ ተግባር ከም ዝሳተፉ ቢሮ ጉዳይ መናእሰይ ክልል ትግራይ ኣፍሊጡ። ኣብዚ ዓመት ናብ 13 ዓይነታት ስራሕቲ ዝተፈለዩ እንትኸውን ሓምለዋይ ኣሰር ኣባይቲ ምሕዳስን ሕርሻን ሓዊሱ ብሓፈሻን መናእሰይ ሓዊሱ 1.5 ሚልዮን ህዝቢ ዝሳተፈሉ ትልሚ ከም ዝተሓንፀፀውን ተሓቢሩ እዮም። ፍስሃ መብራህቱ ተወሰኸሎ ስራሕቲ ወለንታ ኣብ ኩሉ ክልል ዕድመን ጾታን ዝርከብ ሕብረተሰብ ዝሳተፈሉ እዩ ዝበሉ ሓላፊ ቢሮ ጉዳይ መናእሰይ ክልል ትግራይ ኣይተሓይስ ባጋድስ ብፍላይ ኣብ መንበር ሓምለዋይ ኣሰር ምሕዳስ መንበራ ኣባይቲ ደም ልገሳን ጽሬት ከተማታትን ምስ እዋን ክራማት ተተሓይዙ ብዕቱብ ይስራሕ ከም ዘሎ ኣብሪሆም መናእሰይ ጥራሕ ዘይኮነስ ማሕበረሰብ እውን ኣብቱ ወለንታዊ ስራሕቲ ክዋፈር ናይ ምግባር ስራሕቲ እውን ኢና ንሰርሕ ዘለና ብዋናነት መናእሰይ ኢና ነነቓንቆ ኣብቱ ናይ ሽግን ተኸላ ስራሕቲ ተሳቲፉ ከም ዘሎ ኢና ንርኢ ዘለና ካልኦት እውን ውሱን ገዛውቲ ሕደሳት ናይ ድኹማት ዓቕመ ደካማታት ገዛውቲ ሕደሳት ስራሕቲ እውን ተሰሪሑ ኣሎ ደም ልገሳታት እውን ተዋሂቡሎ ናይ ከተማ ጽሬት ስራሕቲ እውን ይሰርሕ ከም ዘሎ ዝሃቡና ሪፖርትታት የመላኽት ማለት እዩ ትምህርት ቤታት ምሕዳስ ዝፈረሰ መንገድታት እውን ምጽጋን زعمساسولو سراحت يوم تسريحهم زلو مبقس قدام ناسي تكلل جيرنا نابا وردا دقعة بين تابع سمرتا مرحنا أبا حملو أسر زنات فمناسي راخبنا لنا ثم مناسي 4 شمنتن أبلا زحاق وفخوينم توديوم قوبزول معيوم نقص علي تسفاسن يقوم تيز عرق انباب أقراب نمشفان بزيك فليت سرحو كم زلو ورقاق زملنا قبر اكزابير قبر أبزقي مت حبابري ثم مناسيو مجمرا قدائنا جمرنا حدا حدا بوتاتنا السخة هلات إحنا كاو جن قدوار توهايونا قدوار كبابي إسرائيل سلسلة كاو قدوار توهايونا نزينا خواتنا قدوار سرحنا كاو دحري لما تخل مزيو تخلون كاو إسرائيل سلسلة تخلنا هنا زون دقيفنا أيجن تلقى من جن على سرحنا يو حنت معلتون كيد رعنا ذا أول زون بتعمي كتخرج تفتنا يودا تخرج غيري سريحه يا تسرح شينا مخصص خاصنا مقنعونا كايدنا هنا 5 معلت 6 معلتي كان يعني حدا هرزاف استسبرونا تكأنا تخلق أريناو نكايدنا شكاهزي أسرحنا نركب مالتي
ስራሕቲ ክረምታዊ ወለንታ ለሙሐመድ ብብርኪ ክልል 800,000 መናእሰይ ከም ዝሳተፍሉ ዝገለጹ ሓላፍቲ ቢሮ 13 ዝተፈላለዩ ዓይነት ስራሕቲ ተፈልዮም ቅድሚ ናብ ተግባር ምእታዎም ኣብ ትልሚ ምርዳእ ከም ዝተገበረሉ አብሪሆም ብሓፈሻ 1.3 ሚሊዮን ህዝቢ ዝሳተፈሉ ዕማም ተሓንፂጹ ናብ ባይታ ከም ዝተወረደውን ወሲኾም ገሊጾም መናእሰይ ጥራሕ ኣብ ዓመት ሙሉእ ናብ 800,000 ዝኣክል ጠቕላላ ሕብረተሰብ ከዓ 1.5 ከባቢ ክሳተፍ ይኽእል እዩ ኢልና ኢና ሓሲብና ዘለና እዚ ኣብ ምንታይ እዩ እንተይልና ያው ናብ 13 ዝኸውን ዓይነታት ናይ ሰናይ ተበግሶ ስራሕቲ ኣለዉ ካብኣቶም ሓደ ናይ ክረምታዊ ሓምለዋይ ልምዓት ሽግን ተኸላ እዩ ትዛዕበየ ስራሕ ዝወስድ እሱ እዩ ቀፂሉ ናይ ሕርሻ ስራሕቲ ምጥንኻር እዩ ካብኡ ናይ ከተማ ልምዓት ካብኡ ደም ልገሳ ናይ ጥዕናዊ ኣስተምህሮታት መሃብ ናይ ትምህርቲ ምጥንኻር ስራሕቲ ምግባር ዝወደቁ ገዛውቲ ከዓ ንድኹማት ምሕዳስ ኢሎም ተዘርዚሮም ዝተቐመጠሉ ብፌደራልን በኣናን ዝወፁ ተመሳሳሊ አክቲቪቲታት ማለት እዩ ስራሕቲ ካብ ግዚያዊ ረብሓ ዘላቂ ዝመረፁ መናእሰይ ወረዳ ደጉዓትን ቤን ጣብያ ስምረት ዝለምዕ ዘሎ ቦታ ኩነታት ኣየር ካብ ምሕላው ብተወሳኺ ናብ ዓበይቲ ኣግራብ ምስ በፅሐ ብቐጻልነት እናቆረፁ ንዕዳጋ ብምቕራብ ካሊእ ተኽሊ ከም ዝትክእዎ ገሊፆም ንሕና ብተሓሳብ ጌርና ቀሪብና ኣሎ ማለት እዩ እዚ ጥቃና ዘለዎ ኣልሚዕና ሓምለዋይ ልምዓት ጌርና ኣልሚዕና ክንጥቀም ኢና ብዝብል ምክንያት ኢና ተሓሳብ ዘልዕልናዮ ንጉድጓድ 6 ቅርሺ ዝብል ስራሕ ናይ ግዜያዊ ጥቕሚ ዝብል ነይርዎ ንሕና ግን እሱ ከይኾንና ቢልና ንመጻኢ ግዜ ቦታ እዚ ክንባሃው ኢና ኣልሚዕና ክንልዕና ብዝብል ሓሳብ ስለ ዘቕረብና ኣሎ ያው ሳቶም ተቐቢሎም ስራሕ ዚና ጀሚርናዮ መንእሰይ ጉልበትን ሞያን ሒዙ ናብ ስራሕ ወለንታ ኣትዩ ዝበሉ ሓላፊ ቢሮ ጉዳይ መናእሰይ ክልል ትግራይ ኣይተ ሓይሽ ዋጋድስ ግን ድማ ብምኽንያት ሕፅረት ገንዘብን ዓይነትን ዕንቅፋት እናጋጠሞም ምዃኑ ተዛሪቦም ባይዞይ ባዕሎም ቅርሺ ኣዋፅኦም ኣብ ሓደ ከባቢታት እውን ብቅርሺ ናይ ምሕጋዝ ስራሕቲ እውን ጀሚሮም እዮም ግን ህዝቢ ዘሎ ናይ ማተርያል ዋጋ ሓንቲ ገዛ ክትሕድሶ ዝኽእል ቅርሺ ብጣዕሚ ብዙሕ ሚእትታት ተሻሓት እዩ መንግስቲ ፌደራል ብፍላይ ድማ ተጽዋዕት ቤት ጽሕፈት ቀዳማይ ሚኒስተር ዝኾኑ ትካላት ንክረምታዊ ስራሕቲ ወለንታ ለሙዓመት 23 ሚሊዮን ብር ከም ዘሰልዓ ዝፍለጥ እዩ ነገር ግና ምስ ስርዓት ፋይናንስን ግልጽነትን ተታሒዙ ኣብ ከይዲ ጨረታ ምጉታት ምፍጣሩ ገሊጾም ብዙ ድማ ዝተሓሰበ ስራሕ ኣብ እዋኑ ከይፍጸም ከም ዝገበረ ሓቢሮም ኣብ ትሕቲ ጠቅላይ ሚኒስተር ኦፊስ ተጽዋዕነትን ዝኾነ 11 ትካላት ናይ ፌደራል 23 ሚሊዮን ዝኣክል ቅርሺ ወፃኢ ገይሮም 20 ገዛውቲ ኣብ ትግራይ ክስራሕ በጀት ሂቦምና እዮም ቅርሺ ኣታዊ ገይሮምልና እዮም ንሕና እውን ንእሽተይ ብዘይ ጨረታ ክስራሕ ሓሲብና ነርና ምስ ቢሮ ፋይናንስ ዝገበርናዮ ምርዳእ ግን ግልጽነት ክህልዎ ምእንታን ብጨረታ ይስራሕ ምስተባሃለ ጨረታ ኢዶም እዩ ዘሎ ኣብ ጨረታ ፕሮሰስ እዩ ዘሎ ማለት እዩ ስራሕ ኣይተጀመረን ምስ ተጀመረ ኣብ ሓጻር ግዜ ክውዳእ ተስፋ ንገብር زين عداقام بزي حقا من قدنا تقوعز نبرا 20,000 لتر ندادي كم تتحزى بعل مزي انرجن ندادنا فليتوم كابدي سابا جمابر توتال معدل ندادي 20,000 لتر بنزين بزي حقا من قد بمقداحنا بأسوسانا تقوعز نبرا سينوتراك أب كيلا بالرايو كتحسكي اليوم نداد بمقعاز كيدي زي حقا وسندات بمسردا نمدن نقار تقبرت عرخم زلو من رقاتو حبريتات بعل مزي ملاخيسوم كاب سرار حوات اي ندادنا حدقا تغالعي ابزخونة تشكركاريت تتعينون خوات اب العلز قبر معدل ندادي قبو سقمتهم زو سادون تحبيرون